ባይቶ ዞባ ጋሽ ባርካ ምዕቃብ ኣግራብን እንስሳ ዘገዳምን ሓላፍነት ኩሉ ዜጋ እዩ ኣብ ትሕቲ ዝብል ቴማ መበል 15 ስሩዕ ኣኼብኡ ብ12 መጋቢት ኣብ ከተማ ባረንቱ ኣቃኒዑ። ኣቦ ወንበር ባይቶ ኣቶ ዑስማን መሓመድ ዓሊ ኣብ ዘቕረቦ ጸብጻብ፣ ባይቶ ብዝገበሮ ምክትታል ኣብ ዓመተ 2015 ኣብ ምጥርናፍ ደንበታትን ቁሸታትን፣ ኩነታት ብርሰት ኣግራብ፣ ቀረብ ጽሩይ ዝስተ ማይ፣ ልምዳዊ ዕደናን ሳዕቤናቱን፣ ካብ ጥሪትን መሬት ሕርሻን ዝእከብ ግብሪ፣ ማእቶታዊ ንጥፈታት፣ ምዕቃብ ባህልን ክብርታትን፣ ከምኡውን ካልእ ንጥፈታት ንዝነበረ ብልጫታትን ድኽመታትን ዝምልከት ዝርዝራዊ ሓበሬታ ሂቡ። ሓለፍቲ ክፍልታት ዞባ ብወገኖም ኣብ ዝሓለፈ ዓመት ኣብቲ ዞባ ብዛዕባ ዝተሰላሰለ መደባት ንኣባላት ባይቶ መግለጺ ኣቕሪቦም። ኣባላት ባይቶ ኣብ ዘካየድዎ ዘተ፣ ኣብ 2016 ኣብ ኩሉ ከባቢታት እቲ ዞባ ዝረአ ዘሎ ብርሰት ኣግራብን እንስሳ ዘገዳምን ንምግታእ፣ ዓድታትን ምምሕዳር ከባቢታትን ዝለዓለ ሓላፍነት ክህልወን፣ ሞት ኣዴታትን ዕሸላትን ናብ ዝተሓተ ደረጅኡ ንምውራድ ኣብ ነፍሲ ወከፍ ትካላት ጥዕና መጸበዪ ነብሰ ጾራት ክህነጽ ዝብሉ ውሳነታት ኣሕሊፎም። ንሳቶም ብዘይካዚ እናስፋሕፍሐ ዝኸይድ ዘሎ ገረብ ተምሪ ሙሳ ንምእላይ ዝካየድ ጻዕሪ ብዝለዓለ ክቕጽል፣ ልምዳዊ ዕደናን ሳዕቤናቱን ንምቁጽጻር ክውሰዱ ዝጸንሑ ስጉምታት ድማ ብኣድማዕነት ክቕጽል ተላብዮም። ኣብ መዛዘሚ እቲ ኣኼባ ኣመሓዳሪ ዞባ ኣቶ ፍስሃየ ሃይለ፣ ኣባላት ባይቶ ኣብ ኣተሓሕዛ ጀራዲን፣ መሰል ተጠቃምነት መሬት ሕርሻ፣ ምቁጽጻር ዘይሕጋዊ ንግዲ፣ ምግታእ ብርሰት ኣግራብን እንስሳ ዘገዳምን፣ ንቕሓት ህዝቢ ኣብ ምብራኽ ዝለዓለ ተራ ክጻወቱ ኣዘኻኺሩ። ባይቶ ዞባ ጋሽ ባርካ 18 ደቂ ኣንስትዮ ዝርከብኦም 59 ኣባላት ኣለውዎም። ውዳበ መንእሰያት ህግደፍ ብደረጃ ዓባይ ብሪጣንያ ንምቋም ኣብ ኮቨንትሪ ምርጫ ኣካያዲት ኣካል ተኻይዱ። ዕላማ እቲ ምርጫ ንጨናፍር ውዳበ መንእሰያት ኣብ ለንደን፣ በርሚንግሃም፣ ኮቨንትሪ፣ ማንቸስተር፣ ሊድስን ካልኦት ከተማታትን ዝጥርንፋ ቦርድ ንምምስራትን ፈጸምቲ ዳይሬክተራት ንምምራጽን ምዃኑ ተፈሊጡ። ኣብቲ ሓለፍቲ ጨናፍር ህግደፍን ሓለፍቲ ማሕበረ ኮማትን ዝተረኽቡሉ ኣጋጣሚ፣ ሓለፍቲ ዝተፈላለያ ጨናፍር ኤምባሲ ኤርትራ ኣብ ዓባይ ብሪጣንያን ኣየርላንድን ኣብ ዘስምዕዎ ቃል፣ ተመሪጸን ዘላ ኣካያዲት ኣካል ኣብ ምሕያል ጥርናፈ ሃገራዊ ምንቅስቓስ መንእሰያት ኣድማዒ ስራሕ ክትዓምም ትጽቢት ከም ዝግበረላ ኣገንዚቦም። ብዘይካዚ ተሳተፍቲ ውሁድ መኸተ ንዘላቒ ምዕባለ ብዝብል ቴማ ካብ 24 ክሳብ 28 መጋቢት ኣብ ሮማ ኢጣልያ ንዝቃናዕ መበል 12 ዋዕላ ህግደፍ ኣበርክቶኦምን ብዝምልከት ከም ዝዘተዩ እቲ ዝበጽሓና ሓበሬታ ኣነጺሩ። ብኻልእ ወገን ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ንኤርትራውያን ነበርቲ በርሊን ኣብ ህሉው ኩነታት ሃገርን መድረኻዊ ተራ ኣብ ወጻኢ ዝነብሩ ዜጋታትን ብዝምልከት ሰሚናር ኣቃኒዑ። ኤርትራ ኣረጋጊጻቶ ዘላ ውሽጣዊ ርግኣትን ሰላምን ኣብ ውሽጣዊ ዓቕማን ሓራ ፖለቲካዊ መስመራን ኣሚና ብእትጓዓዞ ዘላ መገዲ ዝተረኽበ ምዃኑ ዝጠቐሰ ኣቶ ዮሃንስ፣ ኣብ መንጎ ህዝብን መንግስትን ዘሎ ሓድነትን ውህደትን ሕመረት ናይቲ ቅሳነት ምዃኑ ኣነጺሩ። ተሳተፍቲ ብወገኖም ኣበርክቶኦም ኣብ ሃገራዊ መደባት ንምሕያል ውዳቤኦምን ጥምረቶምን ከም ዘሐይሉ ኣረጋጊጾም። እዚ ከምዚ ኢሉ እንከሎ፣ ኤምባሲ ኤርትራ ኣብ ጀርመን ካብ 8 ክሳብ 13 መጋቢት ኣብ ከተማ በርሊን ኣብ ዝካየድ ዘሎ መበል 50 ኣህጉራዊ ምርኢት ቱሪዝም ንኤርትራን ጸጋታታን ዘላሊ ትሕዝቶ ኣቕሪቡ ከም ዘሎ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብዚ ካብ 185 ሃገራት ዝመጻ ልዕሊ 10,000 ትካላት ቱሪዝምን መንገድታት ኣየርን ዝሳተፍኦ ዘለዋ ምርኢት፣ ንጸጋታት ኤርትራ ዘንጸባርቕ ስእላዊ ምርኢት፣ ኢደ ስርሓት፣ ባህላዊ ወግዒ ቡን፣ ከምኡውን ንቱሪዝማዊ ሰሓብነት ኤርትራ ዘጉልሕ መሰናድኦታት ቀሪቡሎም። ጥዕናውን ሕጊ ጠቀስን ኣስተምህሮታት ኣብ ምምጻእ ናይ ባህሪ ለውጢ ዘለዎ ኣስተዋጽኦ ብቐሊል ስለ ዘይግመት፣ ተምሃሮ ብተገዳስነት ክከታተልዎ ኣብ ፖሊስ ዞባ ማእከል ሓላፊ ምክልኻል ገበን ሜጀር ከሰተ ደበስ ኣዘኻኺሩ። ሜጀር ከሰተ ንተምሃሮ ካልኣይ ደረጃ ቤት ትምህርቲ ኢሳቕ ተወልደ መድህን ኣብ ዘካየዶ ሰሚናር፣ ኣብ ኣብያተ ትምህርቲ ዝካየድ ጎስጓሳት ንተምሃሮ ናብቲ ቅኑዕ መገዲ ንምምእዛንን ብሩህ መጻኢ ንኸማዕድዉ ምዃኑ ብምሕባር፣ ሚኒስትሪ ትምህርቲ ምስ ኩሎም መሻርኽቲ ተዋሂዱ ክደፍኣሉ ጸዊዑ። ኣዛዚ ካልኣይ መደበር ፖሊስ ካፒቴን ተኸስተ ተኽለ ብግድኡ፣ ታሪኹ ብግቡእ ዝፈልጥን ክብርታት ሕብረተሰብ ዝወረሰን መንእሰይ ቀላሲ ሃገራዊ መደባት ምዃኑ ጠቒሱ፣ ተምሃሮ ኣብ ትምህርቶም እናነፍዑ ኣብ ምግታእ ገበናትን በደላትን ተረኦም ከዕዝዙ ተላብዩ። ኣባል ማሕበር ብድሆ ኣቶ ኢዮብ ፍስሃጼን ድማ፣ ንድሕረ ባይታ HIV ኤድስን ጠንቁ፣ ሳዕቤናቱን ኣገባብ ምክልኻሉን ዝምልከት ሰፊሕ መብርሂ ድሕሪ ምሃብ፣ ተምሃሮ ብዝግበረሎም ዘሎ ጎስጓሳት ኣፍልጦኦምን ንቕሓቶምን ክብ ብምባል ኣብ ምግትኡ ክነጥፉ ዘለዎ እምነት ገሊጹ። ብምውሃድ ሃማመተኤ ጨንፈር ዞባ ዓንሰባን መሻርኽትን ሸውዓተ ኣዋርሕ ብዝተፈላለዩ ሞያታት ክስልጥኑ ዝጸንሑ 341 መንእሰያት ብ10 መጋቢት ተመሪቖም። እቲ ስልጠና ጽገና መካይን፣ ምዝርጋሕ መስመራት ኤሌክትሪክ፣ ምግጥጣም ሻምብቆታት ማይ፣ ጽርበት ሓጺንን ዕንጸይትን፣ ስርሓት ካይላ፣ ምቕራጽ ተንቀሳቓሲ ስእሊ፣ ግራፊክስ፣ ምርባሕ ንህቢ፣ መባእታ ስልጠና ኮምፒውተር፣ ከምኡውን ስነ ጽባቐ ጸጉሪ ርእስን ትምህርቲ ሙዚቃን ዘጠቓለለ እዩ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ኣብ ዘስምዖ ቃል፣ እቲ ስልጠና ብምውሃድ ዝተፈላለያ ኣካላት ምክያዱ ኣብ መንእሰያት ንዘሎ ተገዳስነት ዘነጽር ምዃኑ ጠቒሱ፣ ሰልጠንቲ ኪኖ ዝቐሰምዎ ትምህርቲ ዝኸይድ ፍልጠት ብምኽዕባት ኣብ ምዕባለ ነብሶምን ዕቤት ሃገሮምን እጃሞም ከበርክቱ ትጽቢት ከም ዝግበረሎም ኣዘኻኺሩ። ሓላፊ ጨንፈር ሃማመተኤ ዞባ ዓንሰባ ኣቶ ኣዛዚ በረኸት ኣብ ብግድኡ፣ ዕላማ እቲ ስልጠና መንእሰያት ጎኒ ጎኒ ኣካዳሚያዊ ትምህርቶም በብዝንባልኦም ሞያ ንክቐስሙ ምዃኑ ብምምልካት፣ ዝተራእየ ውህደት ኣብ ተመሳሳሊ መደባት ብዝሓየለ ክቕጽል ተላብዩ። ወኪል ሰልጠንቲ ድማ ስለቲ ዝተኸፍተሎም ናይ ስልጠና ዕድል ድሕሪ ምምስጋን፣ ዝቐሰምዎ ስልጠና ከም መንጠሪ ባይታ ተጠቂሞም ንዝለዓለ ሞያዊ ክእለትን ኣፍራይነትን ከም ዝሰርሑ ኣረጋጊጹ። ኣብ ንኡስ ዞባ ድባርዋ ዓዲ ዃላን ብዝተኻየደ ናይ ምቁጽጻር ስርሓት፣ ግዜኦም ዝሓለፈ ሃለኽቲ ክሸጣ ዝተረኽባ ትካላት ተቐጺዐን። ብመሰረት ሓበሬታ ወኪል ኤሪና፣ ኣብ ንኡስ ዞባ ድባርዋ ብዝተገብረ ተፍትሽ፣ ዝያዳ ዋጋ ዘኽፈላን ግዜኦም ዝሓለፈ ዓይነታት መግብን መስተን ዝሸጣን ልዕሊ 120 ትካላት ብጠቕላላ 362,000 ናቕፋ መቕጻዕቲ ተበይኑለን። እተን ትካላት ሒዘንኦ ዝጸንሓ ግዜኡ ዝሓለፈ ዓይነታት ዕሹግ መግቢ፣ ጸባ ኒዶ፣ ጽማቕ፣ ብሽኮቲ፣ ዘይቲ፣ ቀጠፍ፣ ልስሉስ መስተን ካልእን ክኸውን እንከሎ፣ ብ6 መጋቢት ኣብ ቅድሚ ዝምልከቶም ኣካላት ተቓጺሉ። ብተመሳሳሊ፣ ምምሕዳር ንኡስ ዞባ ዓዲ ዃላ ብዝገበሮ ምክትታል፣ ኣብ ጥዕና ዜጋታት ጎዳእቲ ከስዕብ ዝኽእል ልዕሊ 78,000 ናቕፋ ዝግመቱ ዝተፈላለዩ ዓይነታት ሃለኽቲ ከም እተረኽቡን ከም እተቓጸሉን ተፈሊጡ። ነዚ ሃለኽቲ ክሸጡ ዝተታሕዙ ነጋዶ ምስናይ መጠንቀቕትኡ ናይ ገንዘብ መቕጻዕቲ ተበይኑሎም።